ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃያ ትሩዝ ኢንተርቴይንመንት እዩ። ከም ዝፍለጥ ጃያ ትሩዝ ኢንተርቴይንመንት ንዝተወሰነ ግዜ ጠፊእናኩም ቀኒና ነይርና። እዚ ድማ ናይ ኣሕዋትና ታሪኽ ብፊልም ክንስንድ ወፂና ስለ ዝቐንና ኢና። ዝስነድ ዘሎ ፊልም ዛንታ ኩሉና ስለ ዝኾነ፣ ብፍላይ ከኣ ኣብ ሲናይ ፍሉይ ታሪኽ ዘለኩም ወይ እውን ዘለክን ኣሕዋት ደዊልኩም ሓጋዚ ዝበልኩሞ ሓሳባት ክትህቡና ንጽዋዕ ኣለና። ንሎሚ ግን ሓንቲ ብኹሉ ፍለይቲ ኮይና ዝረኸብክዋ ናይ ሓደ ሓውና ሓቀኛ ዛንታ ህይወት ሒዘልኩም መጺአ ኣለኹ። ሰናይ ምክትታል። ዝኸበርኩም ሰማዕቲ፣ እዛ ጽሕፍቲ ዝጽሕፋ ዘለኹ ዛንታ ካብቲ ኩሉ ዝተዓለለኒ ፍልይ ዝበለት ስለ ዝኾነት ፈልየ ክሕንጥጣ ተገዲደ ኣለኹ። እዛ ዕላል ግን ሓንቲ እያ። ዝበዝሑ ከምዚ ዓይነት ዛንታ ዘዘንትዉ ኣሕዋት ድማ ኣብ እስራኤል ዘለዉ ኮይኖም፣ ኣብ ዘለውዎ ኮይኖም ብረሃጾም ነታ ዝደለይዋ ኤውሮጳ ኣትዮም ኣፍቃሪቶም ክረኽቡ ዝገደፉ ገዲፎም ኣፍሪቃ ምስ ከዱ ጥልመት ዘጋጥሞም ብተስፋ ምቑራጽ እዮም ዘዘንትዉለይ ነይሮም። እቲ ዛንታ ይትረፍ ኣብ ነብስኻ ክወርደካ ንኽትሰምዖ እውን ከቢድ ምዃኑ ንኹልና ስውር ኣይኮነን። ከም ዝፍለጥ ሓይሊ ፍቕሪ ኣብ ምፍልላይ ወይ እውን ኣብ በይኑ ቦታ ክትነብር ቀሊል ኣይኮነን፣ ዝምሕረካ እውን ኣይመስለንን። ካብ ኤርትራ ኣትሒዞም የበግስወን እሞ ኤውሮጳ ምስ ኣተዋ ድማ ምዉቕ ሓዳር ክተኽሉ ኩሉ ገዲፎም ይብገሱ። እተን ኤውሮጳ ዝኣተዋ ድማ ካልእ ንዐአን ዝኸውን ኣዳልየን ኣይትሓዘለይ፣ ኣነ ከምዚ ኮይነ እየ፣ ንዓኻ ኣይከውንን እየ፣ ስለዚ ንዓይ ኢልካ ዘውጻእካዮ ገንዘብ ንገረኒ እሞ ክኸፍለካ እየ ይብልኦም። ብጣዕሚ ዘሕዝን እዩ። እዞም ሰባት እኮ ኣየለቅሕወንን። ክሳብ እግረን ዝተኽላ ተሳልየን ገንዘብ ምስ ሓዛ ከምዚ ክብልኦም ግን ጌጋ እዩ። ወነንቲ እዚ ዛንታ መብዛሕትኦም ዋላ እውን ኣወዳት ይኹን እምበር ገለ ደቂ ኣንስትዮ እውን ከምዚ ዓይነት ጸገም ዘጋጠመን ኣይተሳእናን። እስከ በሉ ነዛ ዛንታ ንስማዓያ። ሽመይ ክዕቅብ እየ፣ ዝልለየሉ ሽመይ ክህበኩም FR እየ ዝፍለጥ። ኣብ እስራኤል እየ ዝቕመጥ። ተኻፋሊ መሪር ጥልመት ስለ ዝኾንኩ ኣብዛ መደብ ቃንዛይ ነጊረ ክፈውሰንን ሰባት ድማ ካባይ ክመሃሩ ይሕንጥጥ ኣለኹ። ሰላምታ ኣይረሳዕኹን ኣብ ኩሉ ኩርናዓት ዘለኹም ኣሕዋተይ። ብዛዕባ ኣዋልድ እየ ክዛረብ። ነዚ ዛንታ ከዘንቱ ከለኹ ግን ንኹለን ኣዋልድ ዝውክል ከም ዘይኮነ ከነጽረልኩም ይደሊ። ምኽንያቱ ክንደይ ጸዋራት፣ ክንደይ ንሓዳረን ዝፈትዋ፣ ደቀን ብስነ ስርዓት ደዕብያ በዓል ቤተን ዘኽብራ ኣሕዋተይ እውን ስለ ዘለዋ። ተበዲለ እንድየ፣ ሕጂ እውን ክብደል እምበር ክብድል ኣይደልን እየ። የፍቅራ እየ። ልዕሊ ዓቐን የፍቅራ። ንተፍቅሮ ምብዳል ድማ ስለ ዘይወሓጠለይ ስማ ክዕቅበላ ፍቐዱለይ። ብቐደሙ እውን ነዚ ዛንታ ክነግር ዝገደደኒ እንተሎ ኣሕዋተይ ክመሃሩ እምበር ንዓኣ ሽማ ከባላሹ ኣይኮንኩን። እቲ ምንታይሲ ኣብ ዘላቶ ብሰላም ክትነብረለይ ስለ ዝደሊ። ሌላና ኣብ ኣስመራ እዩ ዝጅምር። ጽቡቕ ርክብ እዩ ነይሩና። ፍቕሪ ዝጀመርናሉ ግን ኣነ እስራኤል ምስ ኣተኹ ንሳ እውን ኣብ ስዑዲ ዓረብ ምስ መጸት እዩ። ኣብቲ ፈለማ ብድንጋጸ ኣቢለ ጀሚረ ኣብ ዓሚቕ ፍቕሪ እውን ኣትየ። ብዙሕ ሕማቕን ግፍዕን ኣብ ዓዲ ዓረብ ተሕልፍ ስለ ዝነበረት ቀልጢፍካ ኣውጽኣኒ እንዳበለት እያ ትህውኸኒ ነይራ። ኣነ ግን ኩሎም ኣሕዋተይ ፈቐድኡ ኣብ ኣፍሪቃ ፋሕ ኢሎም ስለ ዝነበሩ ንዓኣቶም ኣቐዲመ ከውጽኦም ዓቕሊ ግበሪ ኢለያ። ነቶም ኣብ በረኻ ዘለዉ ኣሕዋተይ እሞ ከውጽኦም ናባኺ ኢለ ቃል ስለ ዝኣተኹላ ንሓደ ዓመት ዝኸውን ብዓቕሊ ተጸብያትኒ። ኣሕዋተይ ኣብ ዝብጻሕ ምስ ኣብጻሕኩ ድማ ንኤርትራ ከም ትምለስ ገይረ ብስድራ ጽቡቕ ሌላ ገይርና ኣብ ሕጸ እውን በጺሕና። ድሕሪዚ ንስዑዲ ተመሊሳ ኩሉ ስድራ ዝተሳተፎ መስርሕ ብሓይሊ ገንዘብ ከፊልና ካብ ስዑዲ ናብ ኢታሊ ከም ትኣቱ ገይርናያ። መቸም ካብ ስዑዲ ንኢታሊ ክትኣቱ በየን በየን ሓሊፋ እንታይ ጻዕሪ ከ ሓሊፍዎ ዝስሕቶ ሰብ ኣሎ ኢለ ኣይሓስብን እየ። ደሓን እስከ እሱ ይትረፍ ክንዲ ዝውጽኤላ እውን ኣይብልን እየ። ምኽንያቱ ንሳ ኣብ ጽቡቕ ክትወድቀለይ ምስኣ ብፍቕሪ ማሚቐ ህይወተይ ክዘርእ እዩ ነይሩ ሓሳባተይ። ፈትየ ዝገበርክዎ ስለ ዝኾነ ጸገም የብሉን። ኢታሊ እትው ምስ በለት ናብ ካልእ ዓዲ ቀይራ ጽቡቕ ህይወት ከም ትሰርዕ እውን ገይረያ። ካብ ቀደም ኣብ ፍቕሪ ከለና ዝመሓልናዮ ንሳ ኤውሮጳ ክትኣቱ እሞ ኣነ ድማ ባሕሪ ሰንጢቐ ድየ ብኻልእ ዕድላት ገይረ ኣብቲ ንሳ ዘዕረፈትሉ ዓዲ በጺሐ ኣብ ምዉቕ ሓዳርና ክንኣቱ ስለ ዝነበረ ሕልምና ኣትየ ምስ በለትኒ ዝገደፍኩ ገዲፈ ቦርሳይ ጠቕሊለ ክብገስ እናበልኩ ድሮ ምብጋሰይ ምሸት እያ ሕማቕ መርድእ ኣስሚዓትኒ። ጥንስቲ ምዃና እያ ነጊራትኒ። ንዓይ ክትከውን ከም ዘይትኽእል ድሌታ እውን ከም ዘይኮነ ሓቢራትኒ። ኣቱም ሰባት ሕሰብዎ እሞ ክንደይ ዓመት ዝተኸልክዋ ጎጆያ እኮ ተፍርሳ ዘላ። ሰኺሩ'ዩ ዓሚጽኒ ኢላትኒ። ክተእምነኒ እውን ብዙሕ ጽዒራ። ምስቲ ዘጥነሳ ሰብ ጽቡቕ ሌላ ከም ዝነበራ ድሒረ ፈሊጠ። ንሱ ዝኣምኖ ዓርከይ'ዩ። ዝረብሕ ሰብ እውን ኣይኮነን። ጽቡቕ፣ ዓሚጽኪ ጸገም የለን፣ ናብ ሕጊ ኣቕርብዮ ኢለያ። እሳ ግን ክተቕርቦ ፍቓደኛ ኣይነበረትን። ያኢ ኣነስ የፍቅራ እንድየ፣ እንዳፍቀርክዋ ሕማቕ ገጢምዋ ክገድፋ ኢለ እየ ክሓቑፋ ሓሲበ። ለካ ንሳስ ንዓይ ክተርሕቕ እያ ጠኒሳ። ላላ፣ ኣነ ንዓኻ ኣይከውንን እየ ኢላ ምሳይ ብፍቕሪ ክትቅጽል ከም ዘይትኽእል ነጊራ፣ እቲ ንዓኣ ከውጽእ ዝኸፈልክዎ ገንዘብ ክትመልሰለይ ክንደይ ምዃኑ ሓቲታትኒ። እዋእ፣ ሕሰብዎ እሞ፣ ኣነ ብገንዘብ ድየ ገዚኤያ? ገንዘበይ ክትመልሰለይከ ጽቡቕ ድዩ? ዕድመይ ኣብ ስደት ይኣክል ስለ ዘሎ፣ ህይወተይ ክሰርዕ፣ ባባ ዝብሉኒ ቆልዑ ክወልድ ኢለ ዘይኮንኩን ኣምጺኣ። ገንዘበይ መሊሳትለይከ እንታይ ክገብሮ? ብዓብዩ እምነትን ባህግን ከም ዝቐተለሲ ይርድኣ ዶ ይኸውን? ንሱስ ይኹን። ዋላ እቲ ዘምጸኹላ ገንዘበይ እኳ ክሒዳቶ። ኣማሪረ። ሰብ ጸሊኤ። ክሳብ ተስፋ ምቑራጽ እውን በጺሐ። ዝግበር ስለ ዘይነበረ ግን ንኹሉ ክኢለ ሕጂ ካልእ ሰብ ኮይነ ኣለኹ። ናብ ዩጋንዳ ዝነበረ ጉዕዞይ ኣቋሪጸ እየ። ንዓኣ ክብል ዝተዓደኽዎ ገንዘብ ኣብ ምኽፋል ይርከብ ኣለኹ። እቲ ዛንታ ነዊሕ እዩ። ምስ ሓዋ ናይ ደም ዕርክነት እዩ ዘለና። ዋላስ እውን ነዚ ሕማቕ ምስ ሰምዐ ኣብ ከቢድ ሓደጋ ወዲቑ ነይሩ እዩ። እቲ ጌጋ ንሳ ስለ ዝገበረቶ፣ ንሳ እውን ስለ ዝበደለትኒ፣ ምስ ስድራኣ ዘለኒ ፍቕሪ ክቕጽል እየ ዝደሊ። ኣብ ፈለማ ገንዘበይ ኢለ ጨቕጪቐ ነይረ። ሕጂ ግን ብዓቢኡ ከማን ባህገይ ዝቐተለቶ ኣምላኽ ጉልበት ሂቡኒ ስለ ዘሎ፣ ዕዳይ ክኸፍል ከም ዝኽእል ተኣማሚነ ኣለኹ። ካብዛ ዕለት ጀሚረ ብዛዕባ ገንዘብ ከይዛረባ ምስ ነብሰይ ቃል ኣትየ ኣለኹ። ሕጂ እውን ከይትዕንቀፍ፣ ሕማቕ ከይረኽባ፣ ኣብ ጎና ኮይነ ክሕብሕባ እየ። ምኽንያቱ ናይ ምሰል የፍቅረኪ ኢለ ፍቕረይ ስለ ዘይገለጽኩላ። ክሳብ ብህይወት ዘለኹ ፍቕራ ኣብ ልበይ ክዕቅቦ እየ። ፈጣሪ ናተይ ዝበሎ ዝሓዘለይ ጸጋ ከም ዘለዎ ጥራይ እየ ዝኣምን። ንሳ ግን ዓሚቕ ጉድጓድ ፍሒራ ቀቢራትኒ። እንዳፈተኹ እየ ተፈልየያ፣ ብሂገዋ ኣማዕደያ። ብሓቂ ግን ጨካን እያ። እንዳፈለጠት እያ እኮ ከምዚ ገይራትኒ። ክቡራት ኣሕዋተይ፣ ብዛንታይ ኣይትሕዘኑ። ኩልና ከምዚ ሕማቕ ዘጋጠመና ሰባት እውን ሕማቕ ክስምዓና የብሉን። ንኹሉ ነገር ብጽቡቕ እንተጠመትናዮ እቲ ዝሓሸ። ኣብ እስራኤል ዘለና ብዙሕ ገንዘብ ከም ዘለና እዩ ዝዝረበልና። ንሕና ግን ለይትን መዓልትን እንዳሰራሕና ዝኣከብናዮ ገንዘብ እምበር ማና ኣይኮናን ሓፊስናዮ። እቲ ሽግር ናይ ሰሃራን ናይ ሲናይን ስለ ዝረኣናዮ፣ ኣሕዋትኩም ተታሒዞም ክብሉና ከለዉ፣ እቲ ምሕራድ ኣብ ቅድሚ ዓይንና ስለ ዝረኣና፣ ቀልጢፍና ካብ ዝኣተና ኣቲና ኢና ገንዘብኩም ንኸፍለልኩም ዘለና። ብዙሓት ኣዕሩኽተይ ከም ናተይ ኣጋጢምዎም እዩ። ካብዚ ዓዲ ነፍቃሪቶም ክብሉ ብባሕሪ ገይሮም ክሰግሩ ዝሞቱ እውን ብዙሓት ይፈልጥ እየ። ገሊኦም ከኣ ኣብ ሱዳን፣ ኣብ ኢትዮጵያ፣ ኣብ ዩጋንዳ፣ መቸም ኣብ ኣፍሪቃ ፋሕ ኢሎም ብጥልመተን ይሳቐዩ ኣለዉ። ስለምንታይ ኣሕዋት ዘይኮናን? ዘይከውን እንተኾይኑ ኣይከውንን እዩ ዘይንብል? ብዛዕባ ኣዋልድ ጥራይ ኣይኮንኩን ዝዛረብ ዘለኹ። ክንደይ ኣወዳት እውን ገንዘብ ኣዋልድ በሊዕኹም ትነብሩ ኣለኹም። እስከ ንሕሰብ፣ ቃል እኮ ከቢድ እዩ። ዘይንገብሮ ተዛሪብና ክሳብ ባሕሪ ንሰግር ዲና ንልፍልፍ ነይርና? ከምዚ ዓይነት ምትላል ኣብዚ ግዜ በጃኹም የብቅዕ። ናይ ብሓቂ እምነት ቀቲልካኸ ጽቡቕ የጋጥመካ ዶ ይኸውን? እዚ ወደሓንኩም። ላዕላይ ፈጣሪ ባዕሉ ጽላል የውርደልና። ነዛ ዝጠለመትኒ ድማ ይቕረ ይግበረላ። ኣነ ግን ኣምላኸይ ሒዘ ኣይከፍኣንን እዩ። ኩልና ኣወዳት ንኹን ኣዋልድ ከምዚ ጥልመት ከም ዘሎ ፈሊጥና ንዘይጨበጥናዮ ነገር ኣይንብሃጎ፣ ኣይንኽሰረሉ ክብለኩም ይፈቱ። ሓውኹም FR ካብ እስራኤል እየ። ሰላም ቅነ። ክቡራት ሰማዕቲ፣ እዛ ዛንታ ክንሰምዓ ጸኒሕና ኣለና። እዚ ሓውና ድማ ብስመይን ብስም ተዓዘብትን ከመስግኖ ይፈቱ። ከምቲ ለውሃቱን ሓልዮቱን ድማ ፈጣሪ ናቱ ዝበላ ይሃቦ። ግን ኣሕዋት፣ ንጋገ ኣለና መስለኒ። ከምቲ ዝበለና እምነትን ባህግን ምቕታል እምበር ገንዘብ ምምላስ ቀሊል እዩ። ክሳብ ንኣቱ ርግቢት ነይርና፣ ደሓር ግን ተመን ንቕየር ኣሎና። እዚ ኸኣ ንዓና ጽቡቕ ኣይህበናን እዩ። እምነት ከይቀተልካ ኣብ ጸላም ምንባር ዶ ኣይምሓሸን ነይሩ? ኣብ ክንዲ እቶም ካልእ ሰባት ምቕያር። ከምዝን ከምዝን ገይሩኒ እንዳበልና ምኽሳስ እሞ ይትረፍ፣ እቶም ኣወዳት ነተን ኣዋልድ ገበራና ምባል ግደፍዎ። ንሰን እውን ነወዳት ገበሩና ምባል ይግደፍኦ። ነታ ንመልካ ነብስና ግን እስከ ዓገብ ንበላ። ንሕሰቦ፣ ካብ ክንደይ መደባቶም ወፂኦም ንኣፍሪቃ ምስ ተመልሱ ክንጠልሞም ካልእ በደል እዩ። ኣብዚ ዘለኽዎ ዓዲ እውን ክንደይ ኣለዉ ብኸምኡ ጥልመት ናይ መስተን ተስፋ ምቑራፅን ዝኾኑ። ስለዚ ሓደራ ከምዚ ዓይነት ስራሕ ገዲፍና ንነብስና መሊኽና ክንነብር የዘኻኽር ኣለኹ። ሰላም ዝመልኦ ቅነ ይግበረልና። ኣብ ዝመፅእ እውን ካልእ ዛንታ ሒዘልኩም ክመፅአ። እዛ ሒዘያ ዘለኹ ሰነዳዊት ፊልም ክሳብ ዝውዳእ ድማ ዝሕል ተበልኩ ኣይተሓዝሉ ኢኹም። ወትሩ ንሰማዕትናን ተዓዘብትናን ክነሐጉስ ኣብ መስመር ከም ዘለና እንዳሓበርኩ ሞራልኩም ኣይፈለየና። ሓውኹም ያዕቆብ ዳዊት ካብ ኢትዮጵያ። ሰላምን ጥዕናን ንኹላትና።